ያ፣ ሕጂ ቴንክ ዩ ኣብርሃም ሓወይ፣ ተኻኒ ነዚ ካፒተን ሓወይሲ ጥንቅቕ በል፣ ኣብዚ ግዜ እዚ ከይቀትሉኻ። ረዲካኒ? ተጠንቀቕ። ምክንያቱ ሃገረይ ዝበለ ጥራይ ዝቕተል ዘሎ ሕጂ። ብዛዕባ ኤርትራ እንተ ሓሲብካ ቀትሉኻ፣ እንተ ብሻሂ ገይሮም ድዮም፣ እንተ ብፀባ ገይሮም ድዮም ከይቀትሉኻ። ጥንቅቕ በል። ተፈቲኑ እዩ ኦልሬዲ። ብራቮ። ምክንያቱ ክትፈልጡ ኣለኩም፣ ንሕና ብምቅዋም ኣይኮነን ሰብ ንቃወሞ ዘለና። ተረዲካኒ? እስኻ ክትቃወም፣ ንመንግስቲ ክትቃወም ትኽእል ኢኻ። ኣብቲ ድለኸይ ዓዲ ዝቃወምዎ እንዲ ብለት መንግስቲ። ተረዲካኒ? ኣብ ጀርመን ኣለኹ ኣነ፣ ነታ መንግስቲ ይቃወምዎም። እሱ ግን ኣይኮነን። እዚ ሕጂ ዝኸይድ ዘሎ ሃገረይ እንተኢልካ፣ ባንዴራይ እንተኢልካ፣ ኤርትራ እንተኢልካ ቆትሉኻ እዮም። ክትፈልጥ ጥንቅቕ ኢልካ ኸይድ። ክቆትሉ ኣብ ክንደይ ይقتሉ ኣለዉ። ተረዲካኒ? ሕጂ እሱ ይኮነን። ርግፀኛ ከም ዝሰጉኻ፣ ከነኣእሱኻኦም፣ ክፀርፉኻኦም፣ ኩሉ ነገር እዮም። ምክንያቱ ንሪኦም ኣለና። እቶም ፖለቲከኛታት ናይ ቀደም ዝነበሩ ኣብራር ዑስማን ረኣዩ ገዲፍዎ። ኣብራር ዑስማን ገዲፍዎ እዩ። ረዲካኒ? ሓቀኛ ተቃዋማይ ምሽ ነይሩ፣ ብሃገሩ ይደርፍ፣ ተሰጊጉ። በቃ ገዲፎሞ፣ ኣፅሊእዎ ማለት እዩ። ተረዲካኒ? ኣነ ማዓስከር እየ ነይረ፣ ማዓስከር ማይ ዓይኒ እየ ነይረ፣ ኢትዮጵያ ነይረ። ኣብ ኢትዮጵያ ክንደይ ተሰሪሑ ይገርመካ። ብኣውራጃ ኣብኡ ተጀሚሩ፣ ተረዲካኒ? ምፍልላይ ኣብኡ ጀሚሩ። እስኻ ወዲ ኣኩሎ ግዛይ ዲኻ? ኪድ በዚ። እስኻ ወዲ ሰራያ ዲኻ? ኪድ በዚ። ወዲ ዓድኻ በዚ ኣሎ። ኣብ ኤርትራ ከምኡ ኣይነበረን። ኣብቲ ካምፕ ክትኣቱ ከለኻ ሓደ ዓብዪ ኣዳራሽ ኣሎ፣ ከምዚ ሆል መእከቢ። ካብኡ እዮም ዝፈልዩና ነይሮም፣ ገርመካ። ኣብ መዓስከር ክንደይ ሰብ ተቐቲሉ ነንሕድየና ማለት እዩ። ረዲካኒ? ኣባሊዖምና ማው ኣብ ውሽጥና ኣትዮም ማለት እዩ። እቶም ኣርቲፊሻል ኤርትራውያን ተመሲሎም፣ ተረዲካኒ? ከም በዓል ኣያድራር ማለት እዩ። ተረዲካኒ? ኣያድራር ከምኦም ሰብ ኣይኮነን። እዚ ኣረሜን ይገርመካ። ነዚ መንእሰይ እንታይ ገይሩ ረኣዮ። እዚኦም መንቀኛታት እዮም፣ ገርመካ። ነዚ መንእሰይ ጆ ሒዞም ኣለዉ እዚኦም እዮም። ሕጂ ንዓኻ እርግፀኛ እየ፣ ከምዛ ዝበልኩኻ ጥንቅቕ በል። ብሃገርካ፣ ንሕና ብሃገሩ ዝሓስብ፣ ብሕብረተሰብ ኤርትራ ዝሓስብ፣ እዚ ኢና ኤርትራዊ ንብሎ። ረዲካኒ? መንግስቲ እኮ ሎሚ ኣሎ ፅባሕ የለን። መንግስቲ ነባሪ ኣይኮነን፣ ህዝቢ እዩ ነባሪ። ንህዝቢ ግን ክቆትልዎ ለይትን መዓልትን ክብትኑና፣ ሓድነትና፣ እቲ ፍቕርና ሪኦም፣ ተረዲካ? እስኻ ከይትወልድ፣ ከይትዝምድ፣ ተረዲካኒ? ካብ ሕዋትካ በቃ ክብትኑኻ ምደልዩ። እሱ እዩ ዕላማኦም። እዚ መንእሰይ ግደፎ፣ እዚ መንእሰይ ክነረካ ኮሊሉ ኮሊሉ ክምለስ እዩ። እቶም ኣብ ላዕሊ ዘለዉ ግን፣ ተረዲካኒ? ከምዚ ኮሜዲ ዝሰርሕዎ ዘለዉ ነዚ መንእሰይ፣ ዓዲ ዓዲ እናኸዱ ፊልም እዮም ዝሰርሑ ዘለዉ ንሳቶም። ጅቦም ይዕብዩ ኣለዉ። እንድሕር ተኣሲርካ ንስኻ ጉዳዮም ኣይኮነን። ክንደይ እኮ ተሓቲቶም እኳ፣ እቶም ተኣሲሮም ዘለዉ እኮ መን እዩ ተሓቲቶም እኮ ተባሂሎም ኣብ ጀርመን ዘለዉ ኣብ ገለ ኣይንፈልጦምን እኮ ኢሎሞም። ኣይንፈልጦና ኢሎሞም፣ በቃ ኣይንፈልጦምና፣ ብማዕዶ ንሪኦም ነርና፣ ግን ኣይንፈልጦምና ኢሎሞም። ምክንያቱ ከቢድ ስለ ዝኾነ ትሕቶ። ክትጥንቀቁ ኣለኩም። ሰብኩም ክትፈልጡ ኣለኩም። መን እቲ ኤርትራዊ፣ ንመን እዮም ዝቃለሱ ዘለዉ? ንሃገር ኤርትራ፣ ንህዝቢ ኤርትራ? ህዝቢ ኤርትራ ተኮይና እንታይ ክትገብሩ ክሃርምዎ ይመፁ ኣለዉ፣ ረኣዮም እንዶ። ተረዲካኒ? እዚ ከዓ ኣብለካ ኣለኹ፣ ካፒተን ሓወይ፣ ሕጂ ይኮነን እኮ። ኣቦታትካ ጀጋኑ እዮም ያኸ። ሕጂ በቦታትካ ሽቅጡ ኣለዉ። ኣቦታትካ ክነረካ ኣስላማይን ክርስትያን ከይበሉ ቁርኣንን መፅሓፍ ቅዱስን ኣብ በረኻ ሳሕል ከምዚኣ ገይሮም ጠቂዖም እዮም። ምእንቲ እዛ ሃገር እዚኣ ከይንፈላለ ኢሎም ክነረካ እንቅርቢትን ተመን ተሳጊሮም ሃገር ኣምፂኦሞ። ነዚኣ ግን ብለካ ኣለኹ፣ ነዚኣ ዝገብሮ ግን ክነረካ ኢትዮጵያ እዛ ትግራይ ትበሃል ህዝቢ፣ እዛ ህወሓት ብለካ ኣለኹ። ራእያ ኣብ ኢትዮጵያ እንታይ ሰሪሖም ኣሎ መሲልካ? ነንሕዲኦም ክቃተሉ ነቲ ህዝቢ ይፈላልዮሞ። ልክዕ ኣብ ኤርትራ ንክተኣትዮም ሂር ይብሉ ኣለዉ። እቲ ህዝቢ ነንሕዲኡ ብኣውራጃ ክቃተል ተሰሪሕሉ ይስራሕ ኣሎ ኣሎ። ንሕና ግን ጎሪሕና ኢና። ንሕና ንሓንቲ ኤርትራ ኢና ንነብር። እስኻ ካፒተን ኤርትራ ስለ ዝበልካ ብዘይገድስ ዓድኻ ኤርትራዊ ስለኾንካ ስነ ሓሳብካ ብኤርትራ እንተሓሲብካ ሓወ ኢኻ እስኻ። እስኻ ኸ ኤርትራዊ ንዓይ። ብኤርትራውነትካ ጥራይ ትመውት እንተኾንካ እስኻ ኸ ሓወይ። ከምኡ እዩ፣ ኣቦታትካ ብኤርትራውነት እዮም መይቶም። ንሓንቲ ኤርትራ መይቶም ገርመካ። ሓንቲ ወታደር፣ ሓደ ወታደር፣ ክልተ ሃይማኖት፣ ሓንቲ ኤርትራ መይቶም። እዚ ሕጂ ኣብዚ ዝገብሮ ዘሎ ዘለካ ኮሜዲ ፊልሚ። ንሕና ብኸምኡ ንሓስብና። ካፒተን ኣብ ኣሜሪካ ክትህረም ከለኻ ኣነ ኤርትራዊ እየ ክትብል ከለኻ ኣብ መላእ ዘሎ ኤርትራዊ ኤርትራዊ ስለ ዝኾንካ ክነርካ ይለዓለልካ ንዓኻ። ገንዘብ የዋፅኣልካ። ተረዲካኒ? ኤርትራዊ ስለ ዝኾንካ። ሕጂ ስኻ ኣቦታትና ከምኡ እዮም። ሕጂ ስኻ ርኢኻ ኢኻ ክህረም ከለኹ? መን እዩ? ኤርትራዊ እየ ኢለ ንበዓል ተመስገን ክምልሰሎም ከለኹ? ኣይረኣኹን ግን ሰሚዐ። ሰሚዕኻኒ? ኤርትራዊ ስለ ዝኾንካ ኣብ ብዙሓት ገዛ ክነረካ ንዓኻ ክሃርሙኻ ርኤ። ብኤርትራ ስለ ዝሓሰብካ ኤርትራዊ ስለ ዝኾንካ ክጉልፉኻ ከይቀትሉኻ ጥራይ በካ ኣለኹ። ሰሚዕኻኒ? ኤርትራውነት ዝሓስብ የለን ሕጂ። እስኻ ትግራይ እንተኢልካ ናይ ባንዴራ ናይ ትግራይ ተልዒልካ ብለካ ኣለኹ። እፍ እፍ ይብሉኻ በቃ። ተረዲካኒ? ከምዚ በቃ ይከባኸቡኻ። ተረዲካኒ? ከምዚ ክብሉኻ ኣነ ኤርትራዊ እየ ብሓደ ትርግታ ናይ ኤርትራ ዝሓስብ ኤርትራዊ ኣብ መላእ ዓለም ዘሎ ደጋፊ ይኹን ተቃዋሚ ኣነ ብስነ ሓሳብ እምበር በትሪ ኣየልዕለን እንተኢልካ ግን በቃ ኣብ ሓደ ጸላም ኣብ ሓደ ኣንጎሎ ረኺቦም ይኽርትሙኻ። ብመን እዮም ዝኽርትሙኻ ክመሲልካ? ገንዘብ ገንዘብ እዩ ብራብሓ እዩ ዘሎ ሕጂ። ረዲካኒ? እዞም ሕጂ ዝሰርሑ ዘለዉ ኤርትራዊ ንኤርትራዊ ንቕድሚት ይሕሊፎም ብድሕሪት ግን ገንዘብ ዝምውሉ ሰባት ኣለዉ። ሕቶ ኣለኒ ንዓኻ። Tell me his name again, Abraham. What's his real name? እ? The name. ረሲዐያ። ሽም። ኤመን። እ? ናይ ሓውና ሽም ናይ ኣቦታትና። ወዲ ገደም። ወዲ ገደም። ወዲ ገደም። ወዲ ገደም ሓወይ ሕቶ ኣለኒ ንዓኻ። መርሓባ። ኣበይ እቲ ጸገም እቲ ዘፈላለየና? እቲ ኤርትራውነት ኣይኮነን ማለት ንዓይ ማለት ከምዚ ኣብቲ ሕቡን እየ ብኤርትራውነተይ ብሃገረይ ብህዝበይ ናቕ ዘብለኒ የለን ብኡ ስለ ዝቃለስ ዘለኹ። ግን ኣበይ እዩ እቲ ጸገም ዘሎ? እቲ መሪሕነት ሃገርናስ ኣብዚ ደረጃ ክትበጽሕ ኣለዋ። ስለምንታይ ኣብዚ ዘላ? ስለምንታይ ኣብዚ የላን? ስለምንታይ ምስ ዱባይ ንወዳደር ኢና ዘለና? ስለምንታይ ወርቅና ናትና ፖታሽ ኩናማ ጎልድ ክንዲ ንፀዓዱ ንሸጦ ኣፅሪና 40 60% ፖታሽ ማይኒን ኣብ ኣፋር ሪጅን ገለመለ ናትና ሒዝናስ ማዕቢልናስ ዱባይ ሓሊፍናስ ከባቢ ከምዚ እስራኤል ገይሮሞ ዘለዉ ንከላኸላ ዘይንኽእል እቲ ሕቶታት እቲ ዝመርሕዋ ዘለዉ ኣብኡ ኣየብፃሕኑናን። ነዚ ኣነ ይቃወሞ፣ ነዚ ኣገብ ይብል ኣለኹ። ንኻልእ ሰብ ዕድል ንሃብ ካልእ ደረጃ ክንበፅሕ። ወየነ ግረፎ፣ ኣምሓራይ ግረፎ፣ ገለ ግረፎ፣ ኣብ ኤርትራ ዘሎስ ኣብ ካልእ ደረጃ ክበፅሕ ዓቕሚ ኣለዎ፣ ክስታይ ኣለዎ፣ ወርቂ ኣለዎ፣ ኩሉ ኣለዎ፣ ኩሉ ሪሶርስስ በቲ ኣብ ባሕሪ 9 ቢልዮን ዊክ ስለ ዝሓልፍ ዋላ ጂኦፖለቲካል ስትራተጂ እቲ ቦታ ናትና ብኣምላኽ ዲና ተዋሂብና ብመን ኢና ተዋሂብና ኣይርዳእንን እዩ። ግን እቲ ኣብ ቦታ ዘለናያ ብጣዕሚ ዓለም ኣገዳሲት እያ ንዓለም። ሕጂ ዋይ ነዚ ከም ለቨሬጅ ዘይንጥቀመሉ? ኢሳያስ ይንበር ህግደፍ ይንበር ክንዲ ንብልስ ኤርትራ ትንበር ነምዕብላ ክንዲ ንብል ኣባ ኢና ንፈላለ። ሃገርና ህዝብና ደኣ ነፍቅሮ ንግድን ዋላ ሓደ ሰብ ሓንቲ ሰንቲሜትር ሓንቲ ኢንች እያ መሬት ከማን ክትጎድለለይ ኣይደልን እየ። ተረዲእካ? ክትበዝሓለይ ኣይደልን እምበር ቁሩተይ እንድሕር ጎዲላ ከማን ይስከፍ። ሶ እቲ ሃገራውነት ዝበሃል ይርዳእኒ እዩ፣ እቲ ፖለቲክስ ይርዳእኒ እዩ። እቲ ምምዕባል እዩ እቲ ጸገም ዘሎ ንዓይ። ህዝበይስ ኣብቲ ደረጃ ዝደለኽዎ የለን። ዋይ እዚ እቲ ሕቶ። ብራቮ። ሕጂ ካፒተን ሓወይ ሕጂ ፈትሽ ፈትሽ ክነግረካ፣ ምክንያቱ ክትፍትሽ ኣለካ። ኤርትራ ንምንታይ ኣብዚ ወፂሓ ኢልካ ኣነ ብለካ እመን እንዲ ጆርጆ ሕጂ ርኢኻ ጆርጆ ተቃዋማይ ምሽ ሓቀይ ጆርጆ ተቃዋማይ ነይሩ። ጆርጆ ድራር። ተቃዋማይ ነይሩ። ጆርጆ ድራር ተቃዋማይ ነይሩ። ግን እስኻ ኣብዚ ዓዲ ተማሂርካ ኢኻ ፖለቲካ ከዓ ፈትሾ። ንኤርትራ ብኸመይ ኣብዚ ደረጃ እዚኣ በፂሓ ኢልካ ብሓቂ ብለካ ኣለኹ ብልብኻ ብንፅህና ብለካ ብንፅህና ፈትሾ ፈትሾ ኣንብብ ጎጉል ኣቲኻ ርአ ሰርች ግበር ብኸመይ እያ ከምኡ ኮይና እቲ እገዳ ንምንታይ ተኣጊዳ ኣላ ኣብዚ ዓለም ኣብዛ ቀርኒ ኣፍሪቃ ብለካ ኣለኹ ከም ኤርትራ ገይሩ ዝተኣገደ ሃገር የለን። እመነኒ ብለካ ኣለኹ እንተፈትሽካዮ ተረዳዳእ ምስቶም ምሁራት ዘለዉ ኤርትራውያን ይሕዋትካ ብኸመይ እያ ተኣጊዳ ኣበይ እያ ተኣጊዳ ኢልካ ፈትሾ ክትኣምን ኢኻ። ኣነ ሕጂ ንዓኻ ተዛሪበ ኣይተዛሪበ ደምፀ፣ ምክንያቱ ዘመን ማዕቢሉ እዩ። ምክንያቱ ርእስኻ እንታይ መሲልካ? ርእስኻ ብኻልእ እንድሕር ተሃኒፁ ፀኒሑ ኣይተስተውዕለሉን ኢኻ። ሰሚዕካኒ? ኣይተስተውዕለሉን ኢኻ። ህዝቢ ኤርትራ ዝብለካ ኣለኹ፣ ልዕሊ እቲ ንስኻ ትምነዮ ዘለኻ ኣነ ይደሊ እየ። ልዕሊ ዓለም ክትኮነለይ፣ ህዝበይ ቀሲኑ ክነብር፣ ሰራዊተይ፣ ተረዲእካኒ? ሰራዊተይሲ በቃ ተጣይሱ ፍረፃሙ ረኺቡ ኣብ ጎዞ በጥ ኢለ ክሓድር ይደሊ። ክፈርየለይ፣ ህዝበይ ክፈርየለይ ይደሊ። ግን እዛ ሃገር እዚኣ ብኸመይ? ንኣብነት ካፒተን ሓወይ፣ ንስኻሲ ኣብ ገዛኻ ኾንካ፣ ኣብ ኣሜሪካ ኾንካሲ ኣነ ንኤርትራ ከመሓድራ እንተኢልካንሲ መን ኣነ ይኣምነካ? ባዕለይ ሓዳርካ ከመሓድረልካ እንድሕር ኢለካስ ይኣምነካ ኣነ? ከምኡ እኳ እዩ ዘሎ እሞ። ከምኡ እዩ ዘሎ። ሕጂ ኣብዚ ቀርኒ ኣፍሪቃ እንታይ ለውጢ ይግበር ኣሎ ረኣዮ። ሰሚዕካኒ? ምቅያር ናይ ዓለምናሲ እንታይ ከም ዘሎ ከዓ ረኣዮ። ንምንታይ ሕጂ ሩስያ ትኣቱላ፣ ኣሜሪካ ትወፅእ ኣላ? ንምንታይ እንድሕር ፅቡቕ እንድሕር ነይሩ እዘን ኣፍሪቃ፣ ኣሜሪካ ፅቡቕ እንድሕር ተመሓድረን እንተነይራሲ፣ ንምንታይ ደኣ ውፃለይ ትብለና ኣላ ሕጂ? ውፅለይ ትብላ ኣላ። ነዚ እውን ክተመዛዝኖ ኣለካ። ካፒተን ሓወይ፣ ኣነ ፈሊጠ ኣይኮንኩን፣ ግን ሰርች ግበር እሞ ረኣዮ፣ ፈትሽ። እቲ እገዳ ኣበይ ተኣጊዳ ዘላ? ብኸመይ ተኣጊዳ ኣላ? ስቲል ስጋብ ሕጂ እውን እገዳ ኣይተላዕላን ዘሎ። ድሕራ ዶላር ኣብ ኤርትራ ክኣቱ የብሉ ድሕራ ተባሂሉ። እስኻ ሃብታም ኣብ ኤርትራ ሃብታም ኣለኻ ኣብ ኣሜሪካ። ኣነ ኤርትራ ከይደ ኢንቨስት ክገብር ኢልካ ክትኣቱ ይትኽእል ኢኻ። እንታይ ዋይ ክብሉኻ? ኤርትራዊ ኢኻ። ነነነና፣ ኤርትራዊ እንተኾንካሲ ኣይንቕበለካን እናብሉኻ ሃብታማት ናይ ዓለምና። ምክንያቱ ኣብቲ እገዳ ኣትያ ኣላ ማለት እዩ። ሰሚዕካ እንዶ? ድሕራ ሓለፍትኻ ናይዛ ሃገር ድሕራ ተኣጊዶም፣ ንምንታይ ተኣጊዶም? ነዚ እውን ክትከታተሉ ኣለካ። እቶም ነዛ ሃገር ዘንቀሳቕሱ ዘለዉ ድሕራ ተኣጊዶም ሲ ንባዕሉ እዚ እኮ ክነረካ እቲ ዝኸፈ እዩ። ንምንታይ ተኣጊዶም? ምክንያቱ እንታይ እዮም ዝብሉ መሲልካ? ሕጂ ራእየን፣ እዘን ምዕራባውያን ራእየን፣ ካፒተን ሓወይ። ሳዋ ሲ ይብሉኻ። ሳዋ ኢሎም ሲ ዲክታቶር ሳዋ ከም ዝገብር ኣሎ፣ ይዕልሞም ኣሎ። ሓንቲ ሃብታም ባላላ፣ ሓንቲ እዚ ሓያል ናይ ዓለምና ናይ ቀርኒ ኣፍሪቃ ንኸይትኸውን ብዛዕባ ሳዋ ኢሎም ዲክታቶር ብሎም። ሕጂ ግን ኣብ ምዕራባውያን ሲ ሳዋ ፈጥራ ኣለዋ ራእየን። ካብ 18 ዓመት እሞ ማዕረ ክንድዚ እንድሕር ንፈልጥ ኮይና፣ ኣነ ንእሽቶ ማማይ ከለኹ ወፅእ። ዋይ ኣብኡ ዘይትፀንሑ ክትከላኸልዋ ነዛ ሃገር፣ ዋይ ኩላህና ወፂና ንዛረበላ ኣለና? ማለት እስኻ ሕጂ እዚ ኩሉ ፍልጦ ኣለካ። መን እዩ ገዲድዋ ንኤርትራ፣ ስለምንታይ ወዲቃ፣ ኣበያ ገለ ኩሉ ትፈልጦ ኢኻ። ጂኦፖለቲክስ፣ ኢኮኖሚክስ፣ ኤትኖ ኢኮኖሚክስ። እሞ ዋይ ንወፅእ፣ ዋይ ትወፁ? ደገፍቲ ዝበሃሉስ እሞ ዋይ ወፁ? ኣብኡ ብረት ሒዞም ዘይከላኸልዋ ዕድል ንሕነሩ ዋይ ወፂኦም? ሕጂ ግን ከምኡ ይብሉ። ተረዲእካ? ብራቮ ካፒተን ሓወይ፣ ኣነ እብለካ ኣለኹ፣ እመነኒ እብለካ ኣለኹ። ኣነ ከምዚ እንተዝኸውን ነይሩ ንኤርትራ ዝእገዳ እብለካ ኣለኹ፣ ኣይመወፃኹን፣ ኣይመወፃኹን እብለካ ኣለኹ። እዚ ዝግበር ዘሎ ሕጂ ንህዝቢ ኤርትራ ዝግበር ዘሎ እብለካ ኣለኹ። ኣነ እመነኒ ካፒተን ሓወይ፣ ኣይመወፃኹን። እንተኸይደ ሕጂ ኣይምለስን እየ። እንተኸይደ እብለካ ኣለኹ፣ ተዝሰጉን እብላ ኣለኹ እብለካ ኣለኹ። ተዝሰጉኒ። እዚ ኩሉ መንእሰይ ተዝሰጉዎ ንዓዱ። ብሓይሊ እብለካ ኣለኹ። ናይ ብሓቂ ዝዛረበካ ኣለኹ ካፒተን ሓወይ። ንሕና ክነረካ ከምኡ ይመስለና ነይሩ። ሕጂ እኮ ፈትሸዮ። ከምኡ ይመስለኒ ነይሩ ገርመካ። ባዕሎም እኮ ኣብ ፓብሊክ እኮ ዝዛረቡ ኣለዉ ባዕሎም። በጃኻ ካፒተን ሓወይ ፈትሾ። ተረዲካኒ? ኣጽንዕ። ነዛ ሃገር እዚኣ ብኸመይ ተኣጊዳ ኢልካ ተረዲካ? ሰርች ግበር፣ ተመራመር፣ ክትፈልጦ ኢኻ። ኩሉ ምስ ፈለጥካዮ ኢኻ እብለካ ኣለኹ። እመነኒ፣ ኣብ ጎኒ ህዝብኻን ኣብ ጎኒ መንግስትኻን ከም ትኸውን እመነኒ እብለካ ኣለኹ። ኣነ እዚ ኩሉ መንእሰይ ኤርትራ ዓድና እብለካ ኣለኹ። በቃ ብልጽግቲ ናይ ዓለምና ክትኸውን ንደሊ። ሰሚዕካኒ? ስለዚ መጀመርያ እቶም ንዓኻ ብስምዒት ይእትዮምኻ፣ ተረዲእካኒ? ብዛዕባ ሓለፍትኻ ይሃርሙ፣ ኤርትራ ከምዚኣ ዶ፣ ስውኣትካ፣ ብዛዕባ ስውኣትካ ጸርፉ፣ ተረዲእካኒ? ብዛዕባ ጀጓንኻ ኣቦታትካ ጸርፉ። እዚኦም ፖለቲከኛታት ኣይኮኑን፣ ካፒተን ሓወይ። ፖለቲከኛታት ኣይኮኑን። ንጅግናኻ ዝጸርፍ፣ ኣብዚ ዓለም ጅግና ተጸሪፉ ይፈልጥ ይገርመካ፣ ብጀካ ኤርትራዊ ጅግና ዝጽረፍ ዘሎ። ጅግና ክቡር እዩ። ነዚ ሃገር እዚኣ ልእላውነት ዝኸፈለ ንዖም ከም ዝጸርፉ። እዚኦም ፖለቲከኛታት እንድሕርካ ተቐሪብካዮም፣ ኣነ እመነኒ እብለካ ኣለኹ፣ ናይ ጸልማት እዮም ገርመካ። ግን እቲ ትኸዶ ዘለኻ ብኤርትራውነትካ ጸገም የለን። ኣነ ረስፔክት ክነረካ፣ ኤርትራዊ ኢኻ፣ ብኤርትራውነትካ ኸዓ ክገርመካ፣ ንሕና ብኤርትራውነቱ ጥራይ ኢና ንደሊ፣ ምቅዋም ኣይኮነን። ግን ፍለጦ ኸዓ፣ ብጎኒ ጎኑ ኸዓ ንምንታይ እዚ ህዝቢ እዚ ንምንታይ ኣብ ከምዚ በፂሑ እዚ ህዝብና እዚ ኩሉ ፍረ ፃምኡ ንምንታይ ዘይረኸበልካ ሰርች ግበር ክትፈልጦ ኢኻ። ዓለም ኣጊዳትና እብለካ ኣለኹ። ካብ ጫፍ ናብ ጫፍ ተኣጊድና እስቲል እውን ስጋብ ሕጂ ኣይወረደልናን ዘሎ። ንክወርደልና ግን ህዝቢ ኤርትራን መንግስቲ ኤርትራን ይፅዕር ኣሎ ማለት እዩ። በቲ ናቱ በቲ ዓቕሙ ይፅዕር ኣሎ። ቴንክ ዩ፣ የቐንለይ። ሰላም ሰላም። ኣብ ቅድሚ ኣምላኽ ብለካ ኣለኹ። ሓደ ሰብ ኣብዚ ናይ እስራኤል ካብቲ ትማል ኣብኡ ነበሩ ክዛረቡ ክትሰምዖም ትኽእል ኢኻ። እዚ ሓሶት ኣይኮነን። ተረዲኻኒ? ብሓቂ ብሓቂ እዮም ተዛሪቦም። ብሓቂ ተረዲኻኒ? እዚ ኣብ ልዕሊ ኣሕዋትና ዝግበር ዘሎ ፖሊስ ወይ ኣብ ልዕሊ ኣሕዋትና ድህረም ወይ ዝኾነ ሰብ ኣነ ሕጉስ ኣይኮንኩን ዝኾነ ሰብ ክእሰር። ተረዲኻኒ? ናይ መን ቀብሪ እዩ ነይሩ ሽዑ? ናይዚ ሓውና መይቱ ዘሎ። እቲ ደራፋይ ኦር ናይ መን ሽሙ? እዚ ገብረ ህይወት። ኦ፣ ገብረ ህይወት። ናይ ገብረ ህይወት ሽሙ። ወገን ሃገራውያን እዩ ዝሞተ ምስኡ ኣሎ። ሕጂ እንታይ ኣሎ ክነግረካ፣ ኩሉ ካብ ዝኾነ ተረዲኻኒ ከቢታል ዝኾነ ሰብ ክእሰር ዝኾነ ሰብ ክብደል ኣነ ናተይ ድሌት ኣይኮነን ክነግረካ። ሰብ ብሓሳብ መፂኡ ተኻቲዑ ተስዒርካ ወይ ተስዒርካ ቻው ተባሂልካ ትኸይድ። ተረዲኻኒ? ኣብ ምምቕስታል ክትቆትሎ ግን እዚ ጌጋ እዩ። ዝኾነ ሰብ ክእሰረኒ ዝኾነ ፖሊስ ክሃርመኒ ሓወይ ኣነ ፍቓደኛ ኣይኮንኩን። ተረዲኻኒ? ሃገርና ለውጢ ክንገብር ተኾይና ኣነ ንስኻን ሓደ ተጠሚርና ተረዲኻኒ ለውጢ ክናምፅእ ንኽእል ኢና። ንስኻ ንዓይ ክሃርመኒ ኣነ ንዓኻ ክሃርመካ፣ ንስኻ ንዓይ ክትሃርመኒ ኣነ ንዓኻ ክሃርመካ፣ ኣብዚ መን እዩ ዝዕወት ዘሎ? እቲኦም ኣብ ዩቲዩብ ኮይኖም ኤርትራውያን መይቶም፣ ኤርትራውያን ተቐቲሎም፣ ኤርትራውያን ከምዚ ኮይኖም ቻው። መን ይእሰር ኣሎ? ሓውኻ ይእሰር ኣሎ። መን ይእሰር ኣሎ? ሓወይ ይእሰር ኣሎ። መንግስቲ ኤርትራ ወሪዱ? ኣይወረደን። ኤርትራ ተቐይራ? ኣይተቐየረን። ክንደይ እስር ቤት ኣትዮም ኣለዉ ኣሕዋትና ኣብዚ? ክንደይ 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 ወረቐቶም ተባላሽዩ? ክንደይ ክንደይ ኣብ ክንደይ ዝሞቱ ኣለዉ ኣሕዋትና? ክንደይ ዝጠፍኡ ኣለዉ ኣሕዋትና?